አርስተ ዜና ፕሮጀክታት ብሔራዊ ፓርክ ጎቦታት ባሌ ዕድል ፈጠራ ስራሕን ዑደተኛታትን ዘስፍሑ ምዃኖም ቀዳማይ ሚኒስትር አብይ አሕመድ ገሊጾም። ኣብ ክልል አምሓራ ዞባ ምዕራብ ጎንደር ከተማ ገንዳ ውሃ መድረኽ ዘተ ምርግጋጽ ዘላቕ ሰላም ተኻይዱ። ካብ ዜና ወፃኢ ሓማስ ኣብ ልዕሊ ሰላማዊ ዜጋታት ቃዛ መጥቃዕትን ምፍጻም መደብ ከም ዘለዎ ኣሜሪካ ኣጠንቂቓ። سلام طعنا هبلي زخوركم تملكتنا كمي تعلو لكع ساعات 9 خوينلو كم تلمد ما زينا حزنا متينا لنا زيناتات ندام راحكم ساخم صنه انا برهان فسام فلما بحصر زيناتاتنا كنجمر بروجكتات بيراوي بارك ጎቦታት ባሌ ዕድል ፈጠራ ስራሕን ዑደተኛትን ዘስፍሑ ምዃኖም ቀዳማይ ሚኒስትር አብይ አሕመድ ገሊጾም። ቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላልፎ መልእኽቲ ኣብ ዞባ ባሌ ኣብ ዝነበረና ናይ ክልተ መዓልታት ጻንሒት ኣብ ልምዓት መስኖን ተረባሕነት ሓረስቶትን ወሓዚ ሩባ ወልመል ካብ ዝገበርናዮ ዑደት ብተወሳኺ ናብ ጎቦታት ብሔራዊ ፓርክ ባሌ ብምኻድ ክላስተር ሃገርና ምርኣይ ክኢልና ኣለና ኢሎም። እዞም ስፍራታት ልምዓት ዘላቒ ፕሮጀክታት ቱሪዝም ብሔራዊ ፓርክ ጎቦታት ባሌ ዕድል ፈጠራ ስራሕን ዑደተኛታትን ዘስፍሑ ምዃኖም ቶም ቀዳማይ ሚኒስትር ተዛሪቦም። ኣብ ዞባ ባሌ ወረዳ ደሎ መና ብሚኒስትር መስኖን ከባብታት ቆላን ዝተጀመረ ፕሮጀክት ልምዓት መስኖ ሩባ ወልመል መሪቕና ክብሉ ቀዳማይ ሚኒስትር አብይ አሕመድ ገሊጾም። ቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላልፍዎ መልእኽቲ ሎሚ ንግሆ ኣብ ዞባ ባሌ ወረዳ ደሎ መና ብሚኒስትር መስኖን ከባብታት ቆላን ዝተጀመረ ፕሮጀክት ልምዓት መስኖ ሩባ ወልመል መሪቕና ኣለና ኢሎም። እቲ ፕሮጀክት ሩባ ወልመል ብመስኖ በአግባቡ ብምጥቃም መፍራይነት ሕርሻ ብምዕባይ ሉዓላውነት ምግቢ ንምርግጋጽ ዝተሳለጠ ከም ዝኾነ እዮም ሓቢሮም ዘሎም። እቶም ፕሮጀክታት ዘላቒ ስርዓት መስኖ ገጸ ምድሪ ብምናጽ ንዘመናት ኣብ ማይ ዝናብ ጥራሕ ጽግዕተኛ ዝነበረ ህዝቢ እቲ ከባቢ ዘላቒ ሜላ መነባብሮ ንምርካብ ተተሊሙ ዝተሰርሐ እዩ ክብሉ እውን ገሊጾም እዮም። ፕሮጀክት ልምዓት መስኖ ሩባ ወልመል ሓረስታይ ዓመት ሙሉእ ብምፍራይ ውሕስና ምግቡ ንከረጋግጽን ዓቕሚ ኣታዊኡ ክዕብን ዘኽእል ፕሮጀክት ከም ዝኾነ ሚኒስትር መስኖን ከባብታት ቆላን ዶክተር አብርሃም በላይ ገሊጾም። እቶም ሚኒስትር ኣብቲ ስነ ስርዓት ምረቓ በዘስምዕዎ መደረ ንዓመታት እናበኸነ ዝነበረ ሩባ ወልመል ሎሚ ተመሪቑ ማሕበረሰብ እቲ ከባቢ ብልምዓት ተጠቃሚ ምግባር ከም ዘኽኣለ እዮም ገሊጾም ዘሎም። እቲ ፕሮጀክት መስኖ 20,000 ንዝኾኑ መራሕቲ ስድራ ተረባሕቲ ከም ዝገብር እውን ጸሪሖም። 4 ዓመታት ዝወደአ ህንጸት እቲ ፕሮጀክት 6 ቢልዮን ብር ወጻኢ ከም ዝተገበረሉ እቶም ሚኒስትር ተዛሪቦም። ቀዳማይ ሚኒስትር አብይ አሕመድ ካብ ጅማሮ እቲ ህንጸት ክሳብ ምዝዛም ዝገበርዎ ዘይተገደበ ደገፍን ንዘርኣይዎ ብሱል ኣመራርሓን እውን ኣመስጊኖም። ኣብ ጉዳይ ኢትዮጵያ ብምዝታይ ንጸገማት ዘላቒ መፍትሒ ንምንዳይ ናይ ኩላትና ጻዕሪ ምትሕባርን ተሳትፎን የድሊ ክብሉ ዋና ኮሚሽነር ኮሚሽን ሃገራዊ ምክክር ኢትዮጵያ ፕሮፌሰር መስፍን አርአያ ገሊጾም። ኮሚሽን ሃገራዊ ምክክር ኢትዮጵያ እጃም ደቂ ኣንስትዮ መናእሰይን ጉዳት ኣካልን ንውፅኢታዊ ሃገራዊ ምክክር ኣብ ኢትዮጵያ ብትሕቲ ዝብል መሪ ሓሳብ ኣብ ከተማ ሆሳዕና መድረኽ ምክክር የካይደሎም።
ዋና ኮሚሽነር ቲ ኮሚሽን ፕሮፌሰር መስፍን አራያ ኣብቲ መድረኽ ብዝገብርዎ መደረ ኣብ ሃገራዊ ጉዳይ ምዝታይ ንቐጻሊ ዕድል ኢትዮጵያን ህዝባን ወሳኒ እዩ ኢሎም ሃገራዊ ጸገማት ብምኽክር ንምፍታሕ ኣብ ዝግበር ጻዕሪ ናይ ኩሉ ተሳትፎ ወሳኒ እዩ ዝበሉ እቶም ዋና ኮሚሽነር ንተግባራውነቱ ብሓባር ክንሰርሕ ኣለና ክብሉ ድማ ኣገንዚቦም የአፍሪካ ልምዓት ባንኪ ግሩፕ ንኢትዮጵያ ሪፎርም አጀንዳ ድጋፍ ምግባሩ አጠናኺሩ ከም ዝቕጽል ኣፍሊጡሎም ብገንዘብ ሚኒስትር አሕመድ ሽዴ ዝተመርሐ ጉጅለ ልኡኽ ሚኒስትር ገንዘብ አሕመድ ሽዴ ጎናጎኒ ዓመታዊ ኣኼባ ባንኪ ዓለምን IMFን ምስ ምክትል ፕሬዚዳንት ባንክ ኢንቨስትመንት መሰረተ ልምዓት ኤስያ ኣጃይ ቡኻን ፓንጂ ተዛትየመሎም ክልቲኦም ወገናት ኣብ መንጎ ኢትዮጵያን እቲ ባንክን ዘሎ ምትሕባር ብምስፋዕ ፕሮጀክታት መሰረተ ልምዓትን ኩነታት ለውጢ ኣየርን ብገንዘብ ምድጋፍ ኣብ ዝከኣለሎም መንገድታት ብምድሃብ ተዛትዮም ምክትል ፕሬዚዳንት እቲ ባንኪ ኣጃይ ቡኻን ፓንዲ ኣብቲ እዋን እቲ ባንኪ ምስ ኢትዮጵያ ዘሎ ምትሕባር ንምጥንኻር ከምኡውን ዘላቕን ኩለ መዳይ ዕቤት ንምድጋፍ ዘሎ ድልውነት ኣረጋጊጾም ኣብ ኢትዮጵያ ተግባራዊ ዝተገብረ ውፅኢታዊ ኣመራርሓ ተረባሕነት እቲ ህዝቢ ዘዕብዩ ስራሕቲ ክሳለጡ ከም ዘኽኣለ ብማዕረግ ምክትል ቀዳማይ ሚኒስትር ሓላፊ ማእከል ምትሕባር ህንፀት ስርዓት ዴሞክራሲን ምክትል ፕሬዚዳንት ፓርቲ ብልጽግናን ኣይተ ኣደም ፋራሕ ገሊጾም ፓርቲ ብልጽግና በፈለማይ ርብዒ ዓመት በጀት ዓመት 2018 ኣብ ስራሕቲ ፓርቲን ወፍሪ ህዝብን ዝጠመተ መድረኽ ግምገማ የካይደሎም ኣይተ ኣደም ፋራሕ ኣብቲ እዋን ከም ዝበልዎ እቲ ፓርቲ ተግባራዊ ዝገበሮ ውፅኢታዊ ኣመራርሓ እቲ ህዝቢ ተረባሒ ዝገብሩ ዕዉታት ስራሕቲ ክሳለጡ ኣኽኢሉ ኢሎም እቲ መድረኽ ግምገማ ኣብ መንጎ ክልላት ልውውጥ ልምዲ ንክህሉ ብምግባር ግልፂ ኣፈፃፅማ ንክህሉ ዝለዓለ ፋይዳ ከም ዝህልዎ እውን ገሊፆም ኣለዎም ኣብ ምሕዳር ከተማ አዲስ አበባ ኣብ ቀዳማይ ርብዒ በጀት ዓመት 2018 ተረባሕነት ህዝቢ ዘረጋግጹ ውፅኢታዊ ተግባራት ከም ዝተወገኑ ከንቲባ አዳነች አቤቤ ሓቢረን ከንቲባ አዳነች አቤቤ ኣብ ገምጋም ቀዳማይ ርብዒ ዓመት ከም ዝበልኦ ኣብ ክረምታዊ ኣዋርሕ ኣብ ማሕበረሰብ ጽዑንቶ ናብራ ክሕድሩ ዝኽእሉ ተግባራት ብምፍላይ ህዝቢ ተረባሕቲ ዝገብሩ ስራሕቲ ተወጊኖም እዮም ኢለን በዚ ድማ ጽዑንቶ ምኽባር ናብራ ኣብ ምንካይ ምርግጋዕ ዕዳጋ ፍርያት ብበዝሒ ንኽኣቱ ናይ ምግባር ኣብ ዕዳጋ ክበጽሑ ዝኽእሉ ምብልሻዋት ናይ ምቆጻርን ጽዑንቶ ናብራ ህዝቢ ንምቅላልን ዘኽእሉ ስራሕቲ ከም ዝተሰርሕየን ተዛሪበን ዘለዎም ሰብ ውዕለት ሃገር ዓቕሚ ደከማታትን ማሕበራዊ ጸገም ዝተቓልዑ ወገናትን ብምፍላይ ኣብ ሰብ ተኮር ጉዳያት ተረባሕቲ ምግባር ከም ዝተኻኣለ እውን ገሊጸን እየን كبرات تبلكت حزدما بزرزرنا بزحزنا زينا كحلفكم أب كل الأمحرة زوا معراب غوندر كتما غندا وهم مدرخ ذات مرقاق زلاق سلام تقايدهم سلام كبابي نموحاس بترت كم صرح دما نبرتي كتما غندا وها أرقاقي ساملهم نتابصاب ساميل ورق أيهو بريهو برحانان ኣብ ዞባ ምዕራብ ጎንደር ከተማ ገንዳውሃ ኣብ ዙርያ ምርግጋጽ ዘላቕ ሰላም ዝጠመተ መድረኽ ዘተ ተኻይዱ ካብ ዝተፈላልያ ወረዳታት እታ ዞባ ዝተወከሉ ነበርቲ እውን ተሳቲፎም እዮም ተሳተፍቲ እቲ መድረኽ ካብ ዘልዕልዎም ሕቶታት ውሽጢ ካብ ጎንደር ጭልጋ መተማ ዝወስድ መንገድ ምዕጻውን እናወሰኸ ዝመጽእ ዘሎ ጭውያን ክትራንን
ኣብ ማሕበረ ቁጠባዊ ምንቅስቃሳቶም ዝፈጠሮ ሳዕቤን ዝምልከትዩ በመንገድ መዘጋት ብምክንያት ምዕጻው መንገዲ ናህር ዋጋ ኣዝዩ ወሲኹሎም ሪፈር ዝበሃሉ ተሓከምቲ ብቐሊሉ ናብ ጎንደር ክኸዱ ኣይከኣሉን ጎንደር ሳይሆን ኣይኮነንዶ ኣብ ጎንደር ኣብ ሽፋን ዘለው ኣሕዋተይ እውን ክረክብ ኣይከኣልኩን ካልኣይ ዓመተይ ንምንታይ እዩ መንግስቲ ኣብ ዘለው ዓዲ ከምዚ ዝኸውን ንሰራዊት ጥራሕ ድዩ ተዋሂብዎም ኣተሓባቢሩ የእቱም ሓይሊ ኣለና ኣነ ባዕለይ ንምእታው ድልው እየ ነበርቲ ኣብ ምዕሳል ሰላም እቲ ከባቢ ናይ ባዕሎም ግደ ንምፍጻም ዘለዎም ተበግሶ ኣብቲ መድረኽ ኣረጋጊጾም እዮም ስራ መስራት ኣለብን ካልሰራን እንተዘይ ሰሪሕና ደጋጊምና እንተተዛረብና ትርጉም የብሉን መራሕቲ ሃይማኖት ዓበይቲ ዓዲ ስርሖም እንተሰሪሖም ኣመራርሓ ግቡእ እንተፈጺሙ ካብ ዓቕምናን ላዕሊ ዝኸውን ኣካል የለን ምክትል ሓላፊ ቢሮ ሰላምን ጸጥታን ክልል ኣምሓራ ኣይተ በሪሁን መንግስቱ ብግድኦም ዘላቒ ሰላም ንምዕሳል ካብ ቃል ዝሓልፍ ግብራዊ ስራሕ ከም ዝሓትት ኣልዒሎም እዮም ኣብቲ ከባቢ በብግዚኡ ዝዕጸው መንገድታት ዝፍጸሙ ዘለው ገበናት ክትራንን ጭውያን ንምክልኻል ሕብረተሰብ ምስ ሓይልታት ጸጥታ ብምትሕባር ክሰርሕ እውን ኣገንዚቦም እዮም ከጎንደር ጭልጋ ገንዳውሃ መተማ መስመር ካብ ጎንደር ጭልጋ ገንዳውሃ መተማ ኣብ ውሽጢ ሓፂር ግዜ ኦፕሬሽን ሰሪሕና ነዚ መስመር ከፊትና ሰብ ምስ ወገኑ ምስ ስድርኡ ክራኸብ እንተዘይጌርና ከም ሃገር ከም ወደብ ኮይኑ ዝውሰድ እዚ መስመር ብምዃኑ ብመዳይዚ ክትሕግዙና ኢና ንሓትት ተሳትፍቲ እቲ መድረኽ ዘተ ዝኾኑ ነበርቲ ዞባ ምዕራብ ጎንደር እቲ ከባቢ ዘለዎ ጸጋ ተጠቒምካ ክስርሑ ዝግብኦም ስራሕቲ ልምዓት ክሳለጡ ሕቶ ኣልዒሎም እዮም ሕቶ ልምዓት እቲ ዞባ በብብርኩ ምላሽ እናተዋህቦ ከም ዝኸይድን ኣብቲ ከባቢ ልምዓት ተበጻሒ ንክኸውን ከም ዝስራሕ እውን ምላሽ ተዋሂብዎም እዩ ተመልከትና ሕዚ ድማ ናብ ዜና ወጻኢ ከስግረኩም ሓማስ ኣብ ልዕሊ ሰላማዊ ዜጋታት ቃዛ መጥቃዕትን ምፍጻም ትልሚ ከም ዘለዎ ኣሜሪካ ኣጠንቂቓላ ሚኒስትር ጉዳያት ወጻኢ ኣሜሪካ ሓማስ ኣብ ልዕሊ ሰላማውያን ነበርቲ ቃዛ መጥቃዕቲ ክፍጽም ጭቡጥ ምድላው ከም ዝገበረ ዘመላኽቱ እሙናት ሓበሬታታት ከም ዝረኸበም ኣፍሊጡሎም እዚ ድማ ነቲ ስምምዕ ምቁራጽ ተኽሲ ዝጥሕስ እዩ ክብል ገሊጽዎ ዘሎ ብሰንበት ኣብ ዝተዘርግሐ መግለጺ ኣብ ልዕሊ ፍልስጤማውያን ክፍጸም ውጥን መጥቃዕቲ ቀጥታውን ከቢድን ንጥሓስ ስምምዕ ምቁራጽ ተኽሲ ክኸውንን ብጻዕርታት ሽምግልና ዝተረኸበ ርኡይ ምዕባለ ዘዳኽምን ምዃኑ ተገሊጹ እዩ እዚ ከም ዘሎ ኮይኑ ኣብዚ ሕዚ እዋን ቀዳማይ ምዕራፍ ስምምዕ ናይቲ ምቁራጽ ተኽሲ ኣብ ግብሪ ይውዕለሎም ኩሎም ብሂወት ዘለዉ እስራኤላውያን ጅሆታት ክፍትሑ ከለዉ ሬሳታት ናይቶም ዝሞቱ ድማ ይምለሰሉ እዩ ብተወሳኺ ኣብ ኣብያተ ማእሰርቲ እስራኤል ዝነብሩ 250 ፍልስጤማውያን እስራትን ልዕሊ 1700 እስራትን ተፈቲሖም እዮም ክብል ቢቢሲ ጸብጺብዎሎም ተመልከትና ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለተ ከዘኻኽረኩም ፕሮጀክትታት ብሄራዊ ፓርክ ጎቦታት ባሌ ዕድል ፈጠራ ስራሕን ዑደተኛታትን ዘስፍሑ ምዃኖም ቀዳማይ ሚኒስትር ኣብይ ኣሕመድ ገሊጾም ኣብ ክልል ኣምሓራ ዞባ ምዕራብ ጎንደር ከተማ ገንዳውሃ መድረኽ ዘተ ምርግጋጽ ዘላቒ ሰላም ተኻይዱ ካብ ዜና ወጻኢ ሓማስ ኣብ ልዕሊ ሰላማዊ ዜጋታት ቃዛ መጥቃዕቲ ንምፍጻም ትልሚ ከም ዘለዎ ኣሜሪካ ጠንቂቓ ባርከስ ተመልከቲ ማዕድ ዜና በዚህ ዛዘም ስለምክታልኩም አዜና ነመስገን ሰላም
تبال سلام عيني خسبال سلام سنة مسح غير السلام